ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 25 ሚያዝያ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታት ክፍልም። ኣምባሳደር ዮሃንስ ተኽለሚካኤል ምስ ዝተፈላለዩ ሰበ ስልጣን ደቡብ ሱዳን ዘትዩ። ሓረስቶት ንኡስ ዞባ ተሰነይ ብማሽነሪ ዝተደገፈ ምድላዋት ይገብሩ ኣለዉ። መደበር ጥዕና ከርመድ ዝሓሸ ኣገልግሎት ንምሃብ ዝሕግዛ ጽገና ተገይሩላ። ኣሜሪካ ኣስታት 300 ሚልዮን ዶላር ዝግመት ተወሳኺ ወተሃደራዊ ደገፍ ንዩክሬን ከም እትገብር ኣፍሊጣ። ኣብ ፈረንሳ ኣብ ዝተኻየደ ፕሬዝደንታዊ ምርጫ ፕሬዝደንት ኢማኑኤል ማክሮን ዳግማይ ተዓዊቱ። ኣብ ናይጄርያ ኣብ ዘይሕጋዊ መጻረዪ ነዳዲ ብዝተኸስተ ሓደጋ ነትጉን ባርዕን ሰብኣዊ ክሳራ ወሪዱ። ዝርዝር ዜና። ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ኣቶ ዮሃንስ ተኽለሚካኤል ብ20ን 21ን ሚያዝያ ምስ ሚኒስተር ጉዳያት ወጻኢ፣ ሚኒስተር ኣባይትን መሬትን ከምኡውን ሚኒስተር ትምህርቲ ዞባ ማእከላይ ኤኳቶርያል ሪፓብሊክ ደቡብ ሱዳን ተራኺቡ ኣብ ምድንፋዕ ክልተኣዊ ዝምድናን ዞባዊ ውህደትን ዘትዩ። ምስ ሚኒስተር ጉዳያት ወጻኢ ማይክ ኣዩ ዴንግ ኣብ ዝተገብረ ርክብ ኣምባሳደር ዮሃንስ ንታሪኻዊ ዝምድና ኤርትራን ደቡብ ሱዳንን ብምጥቃስ ዞባዊ ውህደትን ሽርክነትን ንሰላምን ብልጽግናን ዞባናን ኣህጉርናን መሰረታዊ ስለ ዝኾነ ኩለን ሃገራት ኣብዚ መዳይ እዚ ብዝለዓለ ክነጥፋ ኣገዳሲ ምዃኑ ገሊጹ። ሚኒስተር ማይክ ኣይ ዴንግ ብተወሳኺ ህዝብን መንግስትን ኤርትራ ንህዝብን መንግስትን ደቡብ ሱዳን ዝገበርዎ ደገፍ ድሕሪ ምምጓስ እዚ ሕውነታዊ ዝምድና ናብ ቁጠባዊ ውህደትን ሽርክነትን ንምምዕባሉ ንዘሎ ድሌትን ድልውነትን ኣረጋጊጹ። ዞባዊ ውህደት መተካእታ ዘይብሉ ኣማራጺ ምዃኑ ዝጠቐሰ ሚኒስተር ማይክ፣ ሃገራት ኣፍሪቃ ብሓፈሻ፣ ሃገራት ምብራቕ ኣፍሪቃ ድማ ብፍላይ ኣብ ኣህጉራውን ዞባውን መጋባእያታት ሓበራውን ስሙርን መረዳእታን መርገጺታትን ክህልወን ከም ዝግባእ ኣስሚሩሉ። እዚ ከምዚ ኢሉ እንከሎ፣ ኣምባሳደር ዮሃንስ ምስ ሚኒስተር ኣባይትን መሬትን ወይዘሮ ፍሎራ ጋብርኤል ሎራ ተራኺቡ፣ ንክልቲኡ ወገን ኣብ ዘገድሱ ዛዕባታት ብሓፈሻ፣ ንጥፈታት ኤርትራዊ ማሕበረኮም ድማ ብፍላይ ተዘራሪቡ። ሚኒስተር ፍሎራ ንተራ ኤርትራውያን ኣብ ዳግመ ህንጸትን ቁጠባዊ ገስጋስን ደቡብ ሱዳን ብምምስጋን፣ ምስ ዝምልከቶም ኣካላት ብምውሃድ ጠለባቶም ንምምላእ ከም ትጽዕር ኣረጋጊጻ። ኣምባሳደር ዮሃንስ ብተመሳሳሊ ምስ ሚኒስተር ትምህርቲ ዞባ ማእከላይ ኤኳቶርያል ኣቶ ክሪስቶ ዘከርያ ላዶ ተራኺቡ ኣብ ተመሳሳሊ ዛዕባ ከም ዝዘተየ ካብ ኤምባሲ ኤርትራ ኣብ ደቡብ ሱዳን ዝበጽሐና ሓበሬታ ኣፍሊጡ። ሓረስቶት ንኡስ ዞባ ተሰነይ ብሓፈሻ ምህርቶም ንምስሳን ብፍላይ ድማ ፍግረ መሬት ንምክልኻል ብማሽነሪ ዝተደገፈ ምድላዋት ይገብሩ ኣለዉ። ወኪል ኤሪና ኣማኑኤል ተስፋይ ንዘዳለዎ ዜናዊ ጸብጻብ ፍርቱና ዓንዶም ክተቕርቦ እያ። ሓረስቶት ንኡስ ዞባ ተሰነይ ማይን ሓመድን ብምዕቃብ እቶታውነት ንምዕባይ ብማሽነሪ ዝተደገፈ ምድላዋት ይገብሩ ከም ዘለዉ ኣብ ቤት ጽሕፈት ሕርሻ ንኡስ ዞባ ሓላፊ ምዕቃብ ማይን ሓመድን ልምዓት መስኖን ኢንጂነር መርሃዊ ገብረሚካኤል ሓቢሩ። ንኤሪና ኣብ ዝሃቦ ሓበሬታ ኢንጂነር መርሃዊ፣ ምጅራፍ ኣብ ምብራኽ ምህርትን ምክልኻል ፍግረ መሬትን ዓቢ ተራ ከም ዘለዎ ብምግላጽ፣ መንግስቲ ብዝመደበን እኹላት ትራክተራት ብሰፊሑ ይካየድ ከም ዘሎ ኣብሪሁ። ሎም ዓመት ክጅረፍ ካብ ዝተወጠነ 1700 ሄክታር፣ ዛጊት 1000 ሄክታር ከም እተዓመ ጠቒሱ ድማ፣ ህዝቢ እቲ ከባቢ ተጠርኒፉ ዘካይዶ ዘሎ ማእቶታዊ ወፈራታት ልዑል ኣስተዋጽኦ ይገብር ከም ዘሎ ገሊጹ። ማይን ሓመድን ምዕቃብ እንድያ፣ ኣብታ መሬት ሕርሻ ዝኣተወ ማይ ንኸይወጽእ ጥራሕ እዩ። ክሳብ 1700 ሄክታር ክንጅርፍ እዩ መደብና። ሓፈሻዊ ብጉልበት ሰብ ዘይኮነ፣ እቲ መሬት ቁሩብ ትሪ ስለ ዘለዎ ብጉልበት ሰብ ክቕደድ ኣይክእልን እዩ። ሕጂ እቲ ንሕና ቀንዲ ዕላማና እንታይ እዩ? ብትራክተር ቀዲድካ ደሓር ብጉልበት ሰብ ጌርካ ከዓ ምብራኽን ምድልዳል ማለት እዩ። ሓፈሻዊ ግን ክሳብ እዛ ሕጂ ሰዓት እዚኣ ከባቢ 926 ሄክታር ተጀሪፉ ኣሎ። ሕጂ ጽቡቕ ገስጋስ ሂቡና ስለ ዘሎ፣ መንግስታዊ ገራጅ እውን እተን ትራክተራት ሂቡና ስለ ዘሎ፣ ብርትዓዊ ዋጋ ነቲ ህዝቢ ጽቡቕ ሓገዝ ተገይሩሉ፣ ህዝቢ እውን ሞራል ገይሩ ጽቡቕ ገይሩ ሕጂ ተጀሪፉ ዘሎ። ኣቐዲሙ ናይ ምጅራፍ ንጥፈታት ብናይ ውልቂ ትራክተራት ንሰዓት ክሳብ 800 ናቕፋ እናተኸፍለ ክካየድ ከም ዝጸንሐ፣ ኣብዚ እዋን እዚ ግን ብናይ መንግስቲ ትራክተራት ንሰዓት ብ175 ናቕፋ ይሰላሰል ብምህላዉ ንሓረስቶት ኣዝዩ ሓጋዚ ምዃኑ ኢንጂነር መርሃዊ ኣብሪሁ። ሓደ ናይ ግሊ ትራክተር ነዳዲ ብደገ ገዚኡ 800፣ 700 ይብለካ። ሓረስታይ ኣብዚ እዋን እዚ ነዚ ክኸፍሎ ዓቕሚ የብሉን። ስለዚ መንግስቲ ገይሩ ዘሎ ሕጂ ግን ኣዝዩ ኣገዳስን ውፅኢታውን እዩ። ምኽንያቱ 175 ንሰዓት ከጀርፍ ከሎ ሓደ ሓረስታይሲ ብጣዕሚ በቃ ውፅኢታዊ እዩ። ነቲ ሓረስታይ እውን ኣዝዩ ኣዝዩ ሓጋዚ እዩ። በቃ ሓጋዚ እዩ። እቲ ሓረስታይ ከማን ብጣዕሚ ሕጉስ እዩ ዘሎ። ዓቕሙ ውሒድዎ ዝገድፎ ሰብ ነይሩ እዩ። ሕጂ ግን ከምዚ ዓይነት ድጎማ ተረኺቡ እንድሕር ደኣ መንግስቲ ቀፂሉሉ፣ ኩኖ ምጅራፍ ሓሊቡ እውን ኣብ ምግምጣል ገፁ እውን ሕጂ ጀሚሮም ኣለዉ። 175 ሂብካ ኣጀሪፍካስ ከተገምጥል ጸገም ዘለዎ ኣይኮነን። ኣመሓዳሪ ምምሕዳር ከባቢ ሽዕብ ኣቶ ግርማይ ገብረየሱስ ብወገኑ፣ ሓረስቶት ዝገብርዎ ቅድመ ምድላዋት ኣብ ምስሳን ምህርቲ ዘለዎ ኣበርክቶ ቀሊል ከም ዘይኮነ ብምጥቃስ፣ ምምሕዳራት ከባቢ ዓቕሚ ሰበን ወዲበንን ኣወሃሂደንን ዝገብርኦ ዘለዋ ኣበርክቶ ሞጊሱ። ውፅኢታዊ እዩ። ጀሪፍ ኩሉ ግዜ ውፅኢታዊ ስለ ዝኾነ ዓመት ዓመት ክንጅርፍ ኢና። እዘን ተሪፈን ዘለዋ ድማ ትራክተር እንተ ሓጊዝና መንግስቲ ኣብ ጀሪፍ ድዩ ኣብ ነቕሊ ድዩ ኣብ ዘርኢ ድዩ እንተሓጊዝና ንቕድሚት ከም ንኸይድ ከም ንረክብ ሓሪስና ናይ ብሓቂ ውፅኢታዊ እዩ። ቅድሚ ሕጂ ክልተ ዓመት ጀሪፍና ብትራክተርን ብህዝብን ውፅኢት ረኺብናሉ ኢና። እቶም ዘይሰርሑ ውፅኢት ኣይረኸብሉን። ውፅኢት 100 ካብ 100 ኣለዎ። ቀፃሊ ክንሰርሖ ኢና፣ ቀፃሊ ህዝቢ ኢና ሒዝና ከዓ ክንተባባዕ ኢና። ሓረስቶት ድማ ምጅራፍ ኪንዮ ምዕቃብ ማይን ሓመድን ምብርካት እቶታውነትን ዝኸይድ ኣገዳስነት ከም ዘለዎ ብምጥቃስ፣ መንግስቲ ብርትዓዊ ክፍሊት ንዝመደበሎም ትራክተራት ብምምስጋን፣ ግዜአን ሓልየን ኣብ ኩሉ መስርሕ ሕርሻ ተመሳሳሊ ኣገልግሎት ክህብኦም ተላብዮም። ተጀረፈን ዘይተጀረፈን ነንበይኑ እዩ። ብሓቂ ሳላ መንግስትና ክብሪ ሃበልና። ብሓቂ ብጽቡቕ ተጀሪፍልና ኣሎ። ኣብ እቶቱ ይተሓጓጉሰና ኣምላኽ እምበር፣ ኣጸቢቕና ተሓጒስና ኢና ዘለና። እቶም ዓሚ ጀሪፎም ዝሓረሱ ጽቡቕ እቶት ስለ ዘእተዉ፣ ተኩሰዩን ዝጀረፉን ጽቡቕ እቶት ስለ ዘእተዉ፣ ንሕና እውን ንምነዮ ነርና። ካብ ተመነናዮ ከዓ መጺእና ስለ ዘሎ፣ ዕድመን ጥዕናን ሂቡ መድህን ኣለም ወይ ሰማይን ምድርን ዝፈጠረ ኣዝመራ ክፈጥረልና ብጣዕሚ ንምነ። ኣብ ንኡስ ዞባ ተሰነይ ብክረምታዊ ሕርሻ ዝለምዐ ኣስታት 13,000 ሄክታር ከም ዘሎ ሰነዳት ቤት ጽሕፈት ሕርሻ እቲ ንኡስ ዞባ የነጽር። ኣብ ንኡስ ዞባ ሓጋዝ እትርከብ መደበር ጥዕና ከርመድ ብምትሕብባር ህዝብን ጨንፈር ሚኒስትሪ ጥዕና ዞባ ዓንሰባን ዝተገብረላ ጽገና ኣብ ጽፈትን ስሉጥነትን እትህቦ ኣገልግሎት ዓብዪ ኣስተዋጽኦ ይገብር ከም ዘሎ ተገሊጹ። ወኪል ሓላፊ መደበር ጥዕና ተሓጋጋዚ ነርስ ወረደ የዕብዮ ንኤሪና ኣብ ዝሃቦ ሓበሬታ፣ ኣብ ትሕቲ ቅርጺ ዝተገብረ ጽገናን ምምሕያሽን ንዝነበረ ጸገማት ብምቅላል ኣገልግሎት ኣውሒሱ ከም ዘሎ ኣብሪሁ። ምህናጽ መጸበዪ ነፍሰ ጾራትን ሓራሳትን ኣብ ሸፈነ ሕርስን ክታበትን ዓቢ ኣስተዋጽኦ ከም ዝገበረ፣ ክልቲኡ ድማ ብገምጋም ልዕሊ 85% በጺሑ ከም ዘሎ ዝሓበረ ተሓጋጋዚ ነርስ ወረደ፣ ኮም ማእከል ዝገበረ መደባት ከባብያዊ ጽሬት እውን ልዑል ኣድህቦ ተዋሂቡ ይስራሓሉ ከም ዘሎ ገሊጹ። ካብ ኣባላት መደበር ነርስ መወልዳን ተኽለዝጊ ገብሪትን ተሓጋጋዚ ነርስ ፍናን ረዘነን ብወገኖም፣ ብዝተኻየደ ቀጻሊ ጎስጓሳትን ኣስተምህሮታትን ንቕሓትን ኣፍልጦን ነበርቲ ኣብ ሕክምናዊ ኣገልግሎት ስለ ዝዓበየ፣ ተርእዮ ባህላዊ ፍወሳ ከም ዝተወገደ ብምብራህ፣ ህዝቢ ጥዕንኡ ንምውሓስ ኣብ ዝሰላሰል ዘሎ ዕማማት ኣበርክትኡ ከዕዝዝ ኣዘኻኺሮም። ካብ ከተማ ሓጋዝ ንሸነኽ ደቡባዊ ምብራቕ 42 ኪሎ ሜተር ርሒቓ እትርከብ መደበር ጥዕና ከርመድ፣ ንነበርቲ 10 ዓድታት ንኡስ ዞባ ሓጋዝ፣ ከምኡውን ምምሕዳር ከባቢ ጒላ ዞባ ጋሽ ባርካ ኣገልግሎት ትህብ። ዜናታት ውሽጢ ሃገር ኣብ ዝተፈጺሙ፣ ንዜናታት ወጻኢ ክንምለስ ኢና። ምሳና ጽንሑ። ኣሜሪካ ኣስታት 300 ሚልዮን ዶላር ዝግመት ተወሳኺ ወተሃደራዊ ደገፍ ንዩክሬን ከም እትገብር ኣፍሊጣ። እዚ ዝተሓበረ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከንን ጸሓፊ ምክልኻል ኣሜሪካ ሎይድ ኦስቲንን ትማሊ 24 ሚያዝያ ኣብ ከተማ ኪየቭ ምስ ፕሬዚደንት ዩክሬን ቮሎዲሚር ዜሌንስኪ ኣብ ዘካየድዎ ርክብ እዩ። ብዘይካዚ ኣሜሪካ ናይ ልዕሊ 165 ሚልዮን ዶላር ኣጽዋር ንዩክሬን ክትሸጠላ ኣብቲ ርክብ ኣብ ስምምዕ ከም ዝተበጽሐ ተሓቢሩ። ድሕሪ ምውላዕ ኲናት ዩክሬን ዝተዓጽወ ኤምባሲ ኣሜሪካ ኣብ ከተማ ኪየቭ ዳግም ንምኽፋት ምምላስ ዲፕሎማሰኛታት ኣሜሪካ በብመድረኹ ከም ዝካየድ እቶም ላዕለዎት ሰብ መዚ ኣሜሪካ ኣፍሊጦም። ምስዚ ኣሜሪካ ንዩክሬን ክትገብሮ ምዃና ክትገልጾ ዘላ ሓድሽ ወተሃደራዊ ደገፍ ተደሚሩ፣ ኲናት ዩክሬን ብ24 ለካቲት 2022 ካብ ዝውላዕ ንደሓር፣ ኣሜሪካ ንዩክሬን ናይ 3.7 ቢልዮን ዶላር ወተሃደራዊ ደገፍ ከም ዝገበረትላ ጸብጻባት የረድኡ። ፕሬዚደንት ኣሜሪካ ጆ ባይደን ብ21 ሚያዝያ ኣብ ዝሃቦ ጋዜጣዊ መግለጺ፣ ንዩክሬን ናይ 800 ሚልዮን ዶላር ወተሃደራዊ ደገፍ ከም ዝግበረላ ምግላጹ ዝጠቐሱ ጸብጻባት፣ ኮንግረስ እውን ኣብ ዝሓለፈ ወርሒ መጋቢት ብኲናት ዩክሬን ብኣሉታ ንዝተጸልዋ ሃገራት ኤውሮጳ ክግበር ካብ ዝወሰኖ ናይ 13.6 ቢልዮን ዶላር ወተሃደራዊ ደገፍ፣ እቲ 6.5 ቢልዮን ዶላር ንዩክሬን ክወሃብ ምጽዳቑ ይዝከር። እዚ ወተሃደራዊ ደገፍ ቀንዲ ጠንቂ ናይቲ ዝወርድ ዘሎ ከቢድ ሰብኣውን ንዋታውን ዕንወት ብምዃኑ ንዲፕሎማስያዊ ዘተ ዓንቃጺ ኮይኑ ከም ዘሎ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ። ካብ ዜናታት ዩክሬን ከይወጻና፣ ሩስያ ካብ ኣሜሪካን ኤውሮጳን ንዩክሬን ኣብ ልዕሊ ዝተዋህበ ኣጽዋር ከቢድ ዕንወት ከም ዘውረደት ኣፍሊጣ። ሚኒስትሪ ምክልኻል ሩስያ ብ23 ሚያዝያ ኣብ ዘውጽኦ መግለጺ፣ ሰራዊቱ ነቲ ኣብ ወተሃደራዊ መዓርፎ ነፈርቲ ዝተኸዘነ ኣጽዋር ብሚሳይል ከም ዝሃመኾ ኣረዲኡ። ሩስያ፣ ሃገራት ምዕራብ S-300 ዝተሰምየ ንዩክሬን ዝሃብኦ ዘመናዊ ጸረ ሚሳይል ኣቐዲማ ከም ዘዕነወቶ ምሕባራ ዝዝከር እዩ። ሃገራት ምዕራብ ንኲናት ዩክሬን የጋድድኦ ከም ዘለዋ እትወቅስ ሩስያ፣ ነታ ሃገር ዝህብኦ ወተሃደራዊ ደገፍ ምስ ዘየቋርጻ ዘይገመትኦ ሳዕቤን ክመጸን ከም ዝኽእል ምጥንቃቓ እውን ኣይርሳዕን። ሩስያ ካብ ሃገራት ምዕራብ፣ ብቐንዱ ድማ ካብ ኣሜሪካ ክመጻ ንዝኽእል ጸጥታዊ ስግኣት ንምምካት፣ ኣህጉር ሰገር ኒውክልየሳዊ ሚሳይል ናብ መሳርዕ ምክልኻላ ክትጽንበር ምዃና ሓቢራ እያ። ኣሜሪካ ንዩክሬን ትገብሮ ዘላ ወተሃደራዊ ደገፍ ምስ ሩስያ ኣብ ቀጥታዊ ወተሃደራዊ ረጽሚ ከየእትዋ ሓያሎ ወተሃደራውያን ተንተንቲ ስግኣቶም ክገልጹ ጸኒሖም እዮም። ኣብ ፈረንሳ ኣብ ዝተኻየደ ፕሬዚደንታዊ ምርጫ፣ ፕሬዚደንት ኢማኑኤል ማክሮን ንኻልኣይ እብረ ከም ዝተዓወተ ኮሚሽን ምርጫ እታ ሃገር ትማሊ 24 ሚያዝያ ኣፍሊጡ። ኣብቲ ምርጫ 58.6 ሚእታዊት ድምጺ ዝረኸበ ፕሬዚደንት ኢማኑኤል ማክሮን፣ ነታ 41.4 ሚእታዊት ድምጺ ዝረኸበት ማሪን ሌፔን ብምስዓር እዩ ዳግማይ ተመሪጹ። ኣብ ፕሬዚደንታዊ ምርጫ ንሳልሳይ ግዜኣ ዝተወዳደረት ማሪን ሌፔን፣ ኣብ ዝሓለፈ ምርጫታት ካብ ዝረኸበቶ ዝለዓለ ድምጺ ከም ዝረኸበት ዝጠቐሱ ጸብጻባት፣ እቲ ተርእዮ ኣብ ፈረንሳ ብሓፈሻ፣ ኣብ ሰፊሕ ክፋል ኤውሮጳ ድማ ብፍላይ ማዕቢሉ ንዘሎ ፖሊሲታት ኤውሮጳዊ ሕብረት ዝጻረር ኣተሓሳስባ ዘነጽር ምዃኑ እዮም ተንተንቲ ህሉው ኩነታት ዝሕብሩ ዘለዉ። ፕሬዚደንት ዝኾነ ኢማኑኤል ማክሮን ኣብ ዝሓለፈ 20 ዓመታት ኣብ ዝተኻየደ ፕሬዚደንታዊ ምርጫታት ፈረንሳ ንኻልኣይ እብረ ከገልግል ዝተመርጸ ናይ ፈለማ ኮይኑ፣ ፖለቲካውን ቁጠባውን ፍልልያት ፈረንሳ ንምርግጋእ ከም ዝሰርሕ ተማባጺዑ ኣሎ። ኣብ ናይጀርያ ኣብ ዘይሕጋዊ መጻረዪ ነዳዲ ብዝተኸስተ ሓደጋ ነትጉን ባርዕን ከቢድ ሰብኣዊ ክሳራ ከም ዝወረደ ተቓሊሑ። በቲ ኣብ ዞባ ኒጀር ዴልታ ብ23 ሚያዝያ ዘጋጠመ ሓደጋ ህይወት ልዕሊ 100 ሰባት ከም ዝጠፍአ ዝጠቐሱ ሰብ መዚ ናይጀርያ፣ ሓያሎ ከም ዝቖሰሉ እውን ኣፍሊጦም ኣለዉ። ብዘይካዚ ከቢድ ንዋታዊ ዕንወት ከም ዝወረደ እውን ተገሊጹ። ኣብ ናይጀርያ ምስ ዝምታ ነዳዲ ብዝተኣሳሰር ሓደጋታት ነትጉን ባርዕን ሰብኣውን ንዋታውን ክሳራታት ክወርድ ምጽንሑ ጸብጻባት የረድኡ። ብፍርያትን ሰደድን ነዳዲ ካብ ሃገራት ኣፍሪቃ ኣብ ቀዳማይ ደረጃ እትስራዕ ናይጀርያ፣ መዓልታዊ 200,000 በርሚል ነዳዲ ከም ዝዝመታ ይጥቀስ። መንግስቲ ነቲ ተርእዮ ንምግታእ ጻዕርታት የካይድ እኳ እንተኾነ፣ ዛጊት ዝጥቀስ ውጽኢት ከም ዘይተረኽቦ ይሕበር። ስዑዲ ዓረብን ኢራንን ዝምድነአን ንምምሕያሽ ናይ ሓሙሻይ ዙርያ ቀጥታዊ ርክብ ከም ዘካየዳ ተቓሊሑ። ኣብዚ ኣብ ከተማ ባቕዳድ ዒራቕ ዝተኻየደ ርክብ ዝተበጽሐ ሱር በተኻዊ ስምምዕ እኳ እንተዘየለ፣ እወታዊ ውጽኢት ከም ዝነበሮ ግና ተገሊጹ። ብዘይካዚ እቲ ርክብ ኣብ መንጎ ሚኒስተራት ጉዳያት ወጻኢ ክልቲኤን ሃገራት ቀጥታዊ ርክብ ክካየድ ባይታ ዘጣጥሕ ምንባሩ ተቓሊሑ። ስዑድያን ኢራንን ኣብ 2016 ዝምድነአን ከም ዝበተኻ ዝጠቐሱ ጸብጻባት፣ ናብ ንቡር ንምምላሱ ካብ 2021 ዲፕሎማስያዊ ርክባት ከካይዳ ምጽንሐን የረድኡ። ኣብ ማልን ቡርኪና ፋሶን ኣባላት ሰራዊት መንግስቲ ዕላማ ዝገበረ መጥቃዕታት ዛይዱ ከም ዘሎ ተገሊጹ። እዚ ዝተሓበረ ትማሊ 24 ሚያዝያ ኣብ ማእከላይ ሸነኽ ማሊ ተደኲኑ ኣብ ልዕሊ ዝርከብ ወተሃደራዊ መዓስከር ብዝተፈጸመ መጥቃዕቲ ቦምብ ሽዱሽተ ኣባላት ሰራዊት ከም ዝተቐትሉን 15 ከም ዝቖሰሉን ሚኒስትሪ ምክልኻል እታ ሃገር ድሕሪ ምግላጹ እዩ። ብተመሳሳሊ ኣብ ጎረቤት ሃገር ቡርኪና ፋሶ ኣብ ልዕሊ ክልተ ወተሃደራዊ መዓስከራት ብዝተኻየደን ዝተዋሃሃደ ምንባሩን ዝተገልጸ መጥቃዕታት ቦምብ ብውሕዱ ትሽዓተ ኣባላት ሰራዊት ዝርከብዎም 15 ሰባት ከም ዝተቐትሉ ተቓሊሑ። እቲ መጥቃዕታት ምስ ኣልቃዒዳን ዳዕሽን ምትእስሳር ብዘለዎ ዕጡቓት ጉጅለታት ከም ዝተፈጸመ እዮም ሰብ መዚ ክልቲኤን ሃገራት ዝሕብሩ ዘለዉ። ጸጥታዊ ቅልውላው ዞባ ሳሕል ብሓፈሻ፣ ናይ ቡርኪና ፋሶን ማሊን ድማ ብፍላይ፣ ካብ 2012 ንደሓር ኣንቆልቂሉ ከም ዘሎ ዝጠቐሱ ጸብጻባት፣ ብሽበራዊ መጥቃዕታት ኣሽሓት በርጌስ ከም ዝተቐትሉን ልዕሊ 2 ሚልዮን ኣደዳ ምምዝባልን ስደትን ከም ዝኾኑን የረድኡ። ኣብ ክልቲኤን ሃገራት ብዕልዋ ስልጣን ሒዞም ዘለዉ ወተሃደራውያን ጉጅለታት ቀንዲ ጠንቂ ናይቲ ሽበራዊ ምንቅስቓሳትን ምትእትታው ግዳማውያን ሓይልታት ምዃኑ እዮም ዝኸሱ። ንሎሚ ሶኒ 25 ሚያዝያ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኣምባሳደር ዮሃንስ ተኽለሚካኤል ምስ ዝተፈላለዩ ሰበ ስልጣን ደቡብ ሱዳን ዘትዩ። ሓረስቶት ንኡስ ዞባ ተሰነይ ብማሽነሪ ዝተደገፈ ምድላዋት ይገብሩ ኣለዉ። መደበር ጥዕና ከርመድ ዝሓሸ ኣገልግሎት ንምሃብ ዝሕግዛ ጽገና ተገይሩላ። ኣሜሪካ ኣስታት 300 ሚልዮን ዶላር ዝግመት ተወሳኺ ወተሃደራዊ ደገፍ ንዩክሬን ከም እትገብር ኣፍሊጣ። ኣብ ፈረንሳ ኣብ ዝተኻየደ ፕሬዝደንታዊ ምርጫ ፕሬዝደንት ኢማኑኤል ማክሮን ዳግማይ ተዓዊቱ። ኣብ ናይጄርያ ኣብ ዘይሕጋዊ መጻረዪ ነዳዲ ብዝተኸስተ ሓደጋ ነትጉን ባርዕን ሰብኣዊ ክሳራ ስዒቡ። ዜና ተፈጺሙ። ደሓን ዋዕሉ።